ሰላም ክቡራት ተኸታተልቲ ዳስና ኤክስትራ፣ ንሕጂ ኣብ ዝተዳለወ ዕለታዊ ዜናታት፣ ሰራዊት ግብፂ ንወተሃደራዊ ልምምድ ናብ ሱዳን ኣትዮም ምህላዎም፣ ሰራዊት ኢትዮጵያ ብኸቢድ ብረት ተሰንዩ ብብዝሒ ኣብ ዶብ ሱዳን ምዕራዱ፣ ኣብ ኖርወይ ኤርትራውያን ካልኣይ ዝበዝሐ ዜግነት እታ ሃገር ዝሓዙ ሕብረተሰብ ምዃኖም ዝገለጸ ጸብጻብ 2020፣ ኣብ ሰሜን ኮርያ ጅንስ ምኽዳንን ኣፍንጫ ምስቋርን ከም ዝተኣገደ ምሕባሩ፣ ኣብ ኮንጎ ኣጋጢሙ ዘሎ እሳተ ጎመራን ካልእን ዘደስት ዜናታት ሒዘልኩም መጺአ ኣለኹ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩ ብኽብሪ ይዕድመኩም። ሱዳን ሕጂ እውን ምስ ግብፂ ንሳልሳይ ግዜ ኣብ መሬታ ሓበራዊ ወተሃደራዊ ልምምድ ክትገብር ከም ዝኾነት ተፈሊጡ። ኣብዚ ሱዳን ምስ ግብፂ ኮይና እተካይዶ ሓበራዊ ወተሃደራዊ ልምምድ ንምስታፍ ከኣ ኣባላት ሰራዊት ግብፂ ድሮ ናብ ሱዳን ኣትዮም ከም ዘለዉ ዝተገለጸ ኮይኑ፣ እቲ ነቲ ልምምድ ዝግበር ዘሎ ምድላዋት ከኣ ክውዳእ ቀሪቡ ብዕሊ እተን ክልተ ሃገራት ብመንገዲ ሰራዊተን ገይረን ካብ ዕለት 26 ናይዚ ወርሒ ክሳብ 31 ናይዚ ወርሒ ሓበራዊ ልምምድ ከካየዳ ከም ዝኾና ተገሊጹ ኣሎ። ኣብዚ ልምምድ ንምስታፍ እቶም ሕጂ ናብ ሱዳን ኣትዮም ዘለዉ ሰራዊት ግብፂ ናይ ሓይሊ ኣየር፣ ናይ መሬትን ናይ ባሕርን ሓይልታት ከም ዝርከብዎም፣ ኣብ መሬት ሱዳን ከኣ ምስ ናይ ሱዳን መዛንኦም ዝኾነ ሰራዊት ብሓባር መናውራ ክገብሩ ከም ዝኾነ ተፈሊጡ። እዘን ክልተ ሃገራት ድሕሪ ውድቀት ስርዓት ዑመር ኣልበሺር ኣብ ወተሃደራዊ መዳይ ጽቡቕ ዝኾነ ርክባት ብምፍጣር ቅድሚ ሕጂ ክልተ ግዜ ሓበራዊ ልምምድ ዘካየዳ ኮይነን፣ ሕጂ ከኣ ንሳልሳይ ግዜ ልምምድ ከካይዳ ምውሳነን ነታ ምስአን ኣብ ጉዳይ ግድብ ሕዳሰ ምስምማዕ ኣብያ ዘላ ኢትዮጵያ መልእኽቲ ንምስዳድ ክኸውን ከም ዝኽእል እዮም ተንተንቲ ዝሕብሩ። እዚ ይኹን እምበር ሰበ ስልጣን ሱዳን ይኹኑ ግብፂ ሰራዊቶም ብሓባር ኮይኖም ዝገብርዎ ዘለዉ ወተሃደራዊ ልምምድ ንጉዳይ ግድብ ሕዳሰ ዕላማ ዝገበረ ከም ዘይኮነ እዮም ተዛሪቦም ነይሮም። እዚ ከምዚ ኢሉ እንከሎ ድማ ማዕከን ዜና ሱዳን ትሪቢዩን ዘርጊሓቶ ኣብ ዘላ ዜና፣ ሰራዊት ኢትዮጵያ ናብቲ ንሃገሮም ኢትዮጵያ ምስ ሱዳን ዘከራኽራ ዘሎ መሬት ኣልፈሸቓ ብምምጻእ ኣብ ሓደ ቁጥሪ 1 ዝበሃል ከባቢ ብብዝሒ ክዓርድ ጀሚሩ ከም ዘሎ ገሊጻ። እታ ማዕከን ኣብቲ ዘርጊሓቶ ዘላ ዜና፣ ሰራዊት ሱዳን ቅድሚ ክልተ ሰሙን ሓደ ሻይባይት ዝበሃል ከባቢ ኣብ ኣልፈሸቓ ካብቲ ብሓይልታት ኢትዮጵያ ዝተደገፈ ምልሻታት ኢትዮጵያ የሕዲጉ ምስ ተቖጻጸረ፣ ኣባል ልኡላዊ ቤት ምኽሪ ሱዳን ዝኾነ ሌተናል ጀነራል ሸምሸዲን ከባሺ ብኣካል መጺኡ ንሰራዊት ሱዳን ረኺቡ 95 ሚእታዊት መሬት ኣልፈሸቓ ኣምሊስኩም ኣለኹም ኢሉ ከም ዝተዛረበ፣ ብድሕሪ እዚ ኸኣ ሕጂ ሰራዊት ኢትዮጵያ ናብቲ ዶብ ተጸጊዑ ኣብ መሬት ኣልፈሸቓ ኣብ ትሕቲ ቁጽጽር ሱዳን ኣብ ዘይኣተወ ቦታታት ዓሪዱ ከም ዘሎ ገሊጻ። እዛ ማዕከን ካብ ወተሃደራዊ ምንጪ በጺሕኒ ዝበለቶ ሓበሬታ ከም ዘነጽሮ ኸኣ፣ እቶም ሕጂ ናብ ዶብ ሱዳን ተጸጊዖም ዘለዉ ሰራዊት ኢትዮጵያ ብናይ ኣምሓራ ምልሻታት እውን ደገፍ ከም ዝግበረሎም፣ ከምኡ ኸኣ ክሳብ ታንኪ ዝበጽሕ ዕጥቂ ዓጢቖም ከም ዘለዉ እዩ ተገሊጹ። ከም መግለጺ እዛ ማዕከን ከኣ መንግስቲ ኢትዮጵያ ኣንጻር ሱዳን ውግእ ክኸፍት ድልየት ከም ዘይብሉ ደጋጊሙ እኳ እንተተዛረበ፣ ብዛዕባ እቲ ዶባዊ ከባቢታት ዝርርብ ከካይድ ከም ዝደሊ ተዛሪቡ እዩ ነይሩ። መንግስቲ ሱዳን ግና እቲ ኣልፈሸቓ ዝበሃል መሬት ኣካል ሱዳን እዩ ብምባል ብዛዕባኡ ዝኾነ ዝርርብ ከካይድ ፍቓደኛ ከም ዘይኮነ፣ ኢትዮጵያ ኸኣ ውዕል ናይ 1902 ክተኽብር ኣለዋ ክብል ከም ዝተዛረበ ብምግላጽ እያ እዞም ክልተ ወገናት በዚ ናይ ዶብ ከባቢ ጌና ኣብ ተፋጠጥ ከም ዘለዉ ዝሓበረት። ኣብ ሃገረ ኖርወይ ኣብ ዝሓለፈ ዓመተ 2020 ናይታ ሃገር ዜግነት ዝወሰዱ ናይ ካልእ ሃገር ዜግነት ዘለዎም ውልቀ ሰባት ቁጽሪ ብ49 ሚእታዊት ወሲኹ ኣስታት 19,700 ውልቀ ሰባት ናይ ኖርወይ ዜግነት ከም ዝሓዙ ተገሊጹ። ካብቶም ኣብቲ ዝሓለፈ ዓመተ 2020 ዜጋታት ናይ ኖርወይ ዝኾኑ 19,700 ከኣ እቶም ሓደ ስልሲት ካብ ኣፍሪቃ ዝመጹ ኮይኖም፣ ካብዚኦም ከኣ ዜጋታት ኤርትራ ብብዝሖም ካልኣይ ደረጃ እዮም ሒዞም ዘለዉ። ብሓፈሻ ከኣ ኣብታ ሃገር ኣብ ዝሓለፈ ዓመት ዝበዝሑ ዜግነት ዝሓተቱ ሶማልያውያን ኮይኖም፣ ብድሕሪኦም ድማ ኤርትራውያን ኣብ ካልኣይ ደረጃ ከም ዝስርዑ እዚ ሕጂ ወጺኡ ዘሎ ጸብጻብ ዘነጽረ። ብመሰረት እቲ ጸብጻብ ከኣ ኣብ ዝሓለፈ ዓመት ኣብ ኖርወይ ኣስታት 3,100 ሶማላውያን ዜጋታት እታ ሃገር ብምዃን፣ ብሓፈሻ ኣብ ኖርወይ ዜግነት ካብ ዝተቐበሉ ሕብረተሰባት ቀዳማይ ደረጃ ክሕዙ እንከለዉ፣ 2,800 ኤርትራውያን እውን ዜግነት ብምቕባሎም፣ ድሕሪ ሶማላውያን ብብዝሖም ካልኣይ ዝበዝሐ ዜግነት ኖርወይ ዝሓዙ ዜጋታት ኮይኖም ኣለዉ። ብሓፈሻ ከኣ ኣብ ደረጃ 10 ቀዳሞት ዜግነት ኖርወይ ዝረኸቡ ዜጋታት ብጀካ ሶማላውያንን ኤርትራውያንን ሱዳናውያን እውን ብብዝሖም ኣብ 10ይ ደረጃ እዮም ተሰሪዖም ዘለዉ። መራሒ ሃገረ ሰሜን ኮርያ ዝኾነ ኪም ጆንግ ኡን ኣብ መንእሰያት እታ ሃገር ጽልዋ ምዕራባዊ ዓለም ከይህሉ ብምፍራሕ ኣብታ ሃገር 15 ዓይነት ኣቀማቕማ ጥራይ ክፍቀድ ከም ዝኣዘዘን ሸጥ ዝብል ጅንስ ምኽዳን ይኹን ጨጉርኻ ብኽልተ ወገን ጥራይ ቆሪጽካ ምንዋሕ ወይ ድማ ብልሙድ ቻማክ ዝበሃል ዓይነት ኣቀማቕማ ክእገድ ወሲኑ ከም ዘሎ ማዕከን ዜና ዘሳን ሓቢራ። እዛ ማዕከን ገሊጻቶ ከም ዘላ ኸኣ ኣብ ዕላዊት ጋዜጣ ማእከላይ ኮሚቴ ሰልፊ ሰራሕተኛታት ሰሜን ኮርያ ወፂኡ ኣብ ዘሎ ሓበሬታ፣ ዝኾነ ናይ ርእሰ ማላውነት ምልክታት ክረአ እንከሎ ከሰክፈና እዩ ዘለዎ። ክንኣልዮ ኸኣ ክንቃለስ ኣለና። እዛ ሃገር ከይትፈርስ ከኣ ናትና ኣካይዳ ክህልወና ኣለዎ ዝብል ጽሑፍ ተዘርጊሑ ከም ዘሎ፣ ኣብ ጎኒ እቲ ሕጂ ብመራሒ ሰሜን ኮርያ ኪም ጆንግ ኡን ተኸልኪሉ ዘሎ ሸጥ ዝብል ጅንስን ፍሉይ ዓይነት ኣቀማቕማን፣ ጸጉርኻ ሕብሪ ኣስቲኻ ምቕምቃም፣ ኣፍንጫኻ ወይ ከንፈርካ ምስቋር፣ ከምኡ ድማ ጭርሖ ዘለዎ ማልያ ምግባር ተኣጊዱ ከም ዘሎ ተገሊጹ። መንግስቲ ዴሞክራሲያዊት ሪፓብሊክ ኮንጎ ብሰንኪ እቲ ኣብ ምብራቓዊ ከተማ እታ ሃገር ጎማ ዘጋጠመ ከቢድ እሳተ ጎመራ ንነበርቲ እታ ከተማ ናብ ካልእ ናይ ምግዓዝ መደብ ከም ዝጀመረ ተገሊጹ። ኣብ ሓደ ኒራንጎጎ ዝበሃል እምባ ዘነተጎ እሳተ ጎመራ ንሰማይ እታ 2 ሚልዮን ህዝቢ ዝነብረላ ከተማ ጎማ ብደበና ሸፊንዎ ከም ዘምሰየ ተገሊጹ ኣሎ። በቲ ክስተት ከኣ በሽሓት ዝቑጸሩ ሰባት መብዛሕትኦም ብእግሮም ክሃድሙ ይረኣዩ ከም ዘለዉ እውን ተሓቢሩ። እቲ ካብ ከተማ ጎማ ኣብ 10 ኪሎ ሜትር ርሕቀት ዝርከብ እሳተ ጎመራ ንመወዳእታ ግዜ ኣብ ዓመተ 2002 ተለዓዒሉ ዝነበረ ኮይኑ፣ ኣብቲ እዋን ከኣ 250 ሰባት ብምቕታል ን120,000 ሰባት ካብ መረበቶም ኣመዛቢልዎም እዩ ነይሩ። በቲ ሕጂ ኣጋጢሙ ዘሎ ሓደጋ ከኣ መንግስቲ እታ ሃገር ቅድሚ እቲ ናይ ምግዓዝ መደብ ምግላጹ፣ ፍርናሽን ካልኦት ኣቑሑትን ዝሓዙ ብዙሓት ሰባት ናብ ኣንፈት ዶብ ሩዋንዳ እንዳተጓዓዙ ተራእዮም እዮም። ኣስታት 3,000 ሰባት ከኣ ካብ ከተማ ጎማ ናብ ሩዋንዳ ከም ዝኣተዉ ዝገለጹ ሰበ ስልጣን ሩዋንዳ፣ ኣብ ኣብያተ ቤት ትምህርትን ቤት እምነታትን ከም ዘዕቆብዎም ገሊጾም ኣለዉ። ካብቲ እሳተ ጎመራ ዘጋጠመሉ ከባቢ ከኣ ከውሒ እሳተ ጎመራ ናብ ገጽ ከተማ ጎማ ክፈስስ ዝተረኣየ ኮይኑ፣ ኣብቲ ኣብ ምብራቓዊ ጫፍ እታ ከተማ ዘሎ መዕርፎ ነፈርቲ ከም ዝበጽሐ እውን ተፈሊጡ እዩ ዝርከብ። እቲ ከውሒ እሳተ ጎመራ ዛጊት ንከተማታት ጎማን ቤንን ዘራኽብ ቀንዲ መገዲ ክደፍን እንከሎ፣ ኣብ መብዛሕትኡ ከባቢታት እታ ከተማ ከኣ ኣገልግሎት መብራህቲ ተቋሪጹ ከም ዘሎ እዩ ተገሊጹ። ኣብ ሰሜን ምዕራባዊ ቻይና ይካየድ ኣብ ዝነበረ ውድድር ጉያ መሮር ኣቋራጭ ብዘጋጠመ ሕማቕ ኩነታት ኣየር ብውሕዱ 21 ተወዳደርቲ ህይወቶም ከም ዝሰኣኑ ተሓቢሩ። ዝተፈላለያ ማዕከናት ዜና እቲ ከባቢ ከም ዝሕብርኦ ዘለዋ ከኣ ትማሊ ቀዳም ኣብ ግዝኣት ጋንሱ ኣብ ዝርከብ የሎው ሪቨር ስቶን ፎሬስት ኣብ ዝበሃል መስሕብ በጻሕቲ ዝኾነ ከባቢ ይካየድ ኣብ ዝነበረ ናይ ጉያ መሮር ውድድር እቶም ተሳተፍቲ ሓያል ንፋስን ዝሑል ዝናብን ክወርዶም ብምኽኣሉ ካብቶም 172 ተወዳደርቲ ገሊኦም ብምጥፍኦም ድማ እቲ ውድድር ከም ዝተቋረጸ ማዕከን ዜና ሸንህዋ ሓቢሩ። ኣብቲ ሓደጋ ናይ ዝሞቱ ሰባት ሬሳታት ብሰራሕተኛታት ህይወት ኣድሕን ሎሚ ተረኺቡ ከም ዘሎ ክግለጽ እንከሎ፣ ናብ ሎሚ ኣብ ዘውግሐ ለይቲ ከኣ ኣብቲ እምባታት መጠን ሙቐት ኣዝዩ ብምትሓቱ እውን ንሰራሕተኛታት ህይወት ኣድሕን እቲ ኩነታት ከቢድ ኮይኑ ከም ዘሎ ኣገልግሎት ዜና ሸንህዋ ሓቢሩ። ክሳብ ሕጂ ከኣ ካብቶም ተወዳደርቲ እቶም 151 ብህይወት ከም ዝተረኽቡ፣ ሸሞንተ ጉድኣት ከም ዘጋጠሞም ሰበ ስልጣን እቲ ከባቢ ሓቢሮም ኣለዉ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።